ሰላም ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ናይሎም መደብ ከብሎም ብሄር ናይዛ መደብ ትሕዝቶ ቁጽር 1 ብሄር ብመሰረት ዝተፈላለዩ መጽሓፍቲ ምሁራን ገጻት ወይ ፕላትፎርምን ዩኒቨርሲቲን ክንሪኦ ኢና። ቁጽር 2 ሓደ ሕብረተሰብ ሓደ ብሄር ክትብሎ እንተኾይንካ እንታይ ምስ ዘማልዩ እቶም ንብሄር ዘቕሙ ሓሳባት መን እዮም? ቁጽር 3 ኣብ ኤርትራ ዘሎ ብሄር ልክዕ ናይ ብሄር መምዘኒ ድዩ ተጠቒሙ ተጎጂሉ ዘሎ? ቁጽር 4 ተወሳኺ ብዛዕባ ዝተፈላለያ ብሄራት እቲ ብእንግሊሽ ኔሽን ዝብል ቃል መበቆሉ ላቲን ኮይኑ መውላድ ማለት እዩ። ፖለቲከኛታት ኣብ ቋንቋ እንግሊሽ ንብሄር ኔሽን ዝብል ቃል እዮም ዝጥቀሙ። ስነ ማሕበራውያን ኤትኒክሲቲ ወይ ኤትኒክ ዝብል ቃል እዮም ዝጥቀሙ። በዚ መሰረት ብሄር በዳሂ ሓሳብ እዩ። ኣይኮነን ብትግርኛ ሓንቲ ቃል እናተጠቀምና ብእንግሊሽ ነናቱ ቃል ከለዎ ሓደ ዓይነት መግለጺ ኣይህቡሉን እዮም። ኣብዚ ሒዜ ዘለኹ ኣርእስቲ ዝያዳ ነቲ ፖለቲካዊ ብሄር ኣቓልቦ ክገብረሉ ሓደ ብሄር ኣለዎ ዝበሃል ሕብረተሰብ ተኻፋሊ ሓደ ዓይነት ጠባይ ናይ ባህሊ ቋንቋን ትውፊትን እዩ። እዞም ሕብረተሰብ ኣብ ሓደ ግዝኣት ወይ ሃገር ኮይኖም ናይዚ ዝተጠቕሰ ዋንነት ክስምዖም ኣለዎ። ብሄር ናይ ገዛእ ርእሱ ሃገር ክህልዎ ክእል እዩ ወይ ምስ ካልኦት ብሄራት ኣብ ውሽጢ ሓንቲ ፖለቲካዊት ሃገር ሓቢሩ ክነብር ይኽእል እዩ። ብሄር ንኣብ ሓንቲ ሃገር ዝርከብ ሕብረተሰብ ዝምልከት እዩ። ንምብራህ ዝኣክል ትርጉም ዜግነትን ሃገራውነትን ካብ ብሄር ዝበቐሉ እዮም። እዚኦም ኣብ ውሽጢ ሓንቲ ሃገር ንዝርከቡ ሰባት እዩ ዝምልከት። ኣብ ዝተፈላለዩ ሃገራት ዝርከቡ ሕብረተሰብ ሓደ ብሄር ኢልካ ኣይትጽውዖምን። ምናልባት ተመሳሳሊ ብሄር ኢልካ ክትጽውዖም ትኽእል ኢኻ። ቀጠርን ኢማራትን እተን ዝቐረባ ብተመሳሳሊ ብሄር ዝቖማ ሃገራት እየን። እንተኾነ ሓደ ብሄር ኣለወን ኣይትብልን። ቀጠር ኣብ ዓለም እታ ብሓደ ብሄር ዝቖመት ሃገር እያ፣ ከምኡውን ኢማራት። ምናልባት ክልቲአን ሓንቲ ሃገር እንተዘቑማ እውን እታ ሓዳሽ ሃገር ብሓደ ብሄር ዝቖመት ሃገር ምተባህለት። ሞሮኮ ዋላ እኳ ተመሳሳሊ ቋንቋ ምስአን ይሃልዋ ተመሳሳሊ ብሄር ግን የብላን። ኣብ ኣራብ ኔሽን ዝብል ናይ ማሕበር ግን ተጠርኒፈን ይርከባ። እቲ ዘጠርነፈን ምኽንያት ብሓደ ኣካል ካብ ናይ ብሄር የን እምበር ሓደ ብሄር ስለ ዝኾነ ኣይኮናን። ሓደ ካብ ኣካል ብሄር ቋንቋ እዩ። ነዚ ኣብ ቋንቋ እንግሊሽ ኤትኒክ ግሩፕ ኢሎም እዮም ዝጽውዕዎ። ስለዚ ንሓደ ሕብረተሰብ ሓደ ብሄር ኢልና ክንጽውዖ እንተኾይና ኣብ ሓንቲ ሃገር ክርከብ ኣለዎ። ንኣብ ኤርትራን ኢትዮጵያን ዘለዉ ሓደ ብሄር ወይ ዋን ኔሽን ኢልካ ክትጽውዖም ኣይትኽእልን ኢኻ። ክልተ መንእስያት ዜግነቶም ኤርትራን ኢትዮጵያን ኮይኖም ተዛረብቲ ትግርኛ ምዝኾኑ ሓደ ብሄር ኣለዎም ወይ ካብ ሓደ ብሄር እዮም ወይ ካብ ዋን ኔሽን እዮም ኣይትብልን ኢኻ። ኣብ ታሪኽ ብሄረ ኣጋእዝያን ንበሃል ነይርና ኢና። እዚ ብሄረ ኣጋእዝ ሓደ ሕብረተሰብ ኮይኑ ኣብቲ ንግስነት ኣክሱም ወይ ኣክሱማይት ኪንግዶም ትበሃል ዝነበረት ግዝኣት ዝቕመጥ ዝነበረ እዩ። ኣብ ኦታ ስቴት ዩኒቨርሲቲ ኮይኑ ኣብ ሂዩማኒቲ ኤንድ ሶሻል ሳይንስ ንብሄርን ሃገርን ብሃገራዊ መዝሙሮም ከናጻጽሮም ከሎ ሃገራዊ መዝሙር ሕቡራት መንግስታት ኣሜሪካ ዝያዳ ካብ ንሃገር ንብሄራት ናያ ገላፂት ዝብል ተወሳኺ ኣብዚ ግዜ ብሓደ ብሄር ዝቖመት ሃገር ክትህሉ ከቢድ እዩ። ዳርጋ ኩለን ሃገራት ዓለም ብልዕሊ ሓደ ብሄር ዝቖማ እየን እዩ ዝብል ምሁር ናይ ፖለቲካል ሳይንስን ታሪኽን ዝኾነ ቤኔዲክት ኣንደርሰን ኣብታ ናይ 1983 ኢማጂንድ ኮሚኒቲ ትብል መጽሓፉ ንብሄር ክገልጾ ከሎ ድሩትን ለዓላውን ናይ ፖለቲካ ማሕበረሰብ እዩ ዝብሎ።
ስለዚ እዚ እውን ብሄር ኣብ ሓንቲ ሃገር ዝተጠርነፈት ማሕበረሰብ ምዃና መረጋገፂ እዩ። ካልእ ፕሮፌሰር ስቴቨን ኢሎት ግሮስቢ ምሁር ናይ ሃይማኖት ኮይኑ ተወሳኺ ኣብ ብሄርን ማሕበራውን ፖለቲካውን ዝፈላሰፍ ሰብ እዩ። ብዛዕባ ብሄር ዝበሎ ምስ እንርኢ ውርሻዊ ወለዶ ኮይኖም ኣብ ሓደ ግዝኣት ዝቕመጡ እዮም ይብሎም። ፕሮፌሰር ስቴቨን ኢሊዮት ግሮስቢ ንውርሻዊ ወለዶ ናይ ብሄር ዝብል ሓሳብ ኣብ ሃው ስታፍ ወርክስ ዝተባህለ ፕላትፎርም ኣብ ትሕቲ ፍልልይ ናይ ኤትኒክሲቲ፣ ሬስ፣ ናሽናሊቲ ወይ ብሄር፣ ዘርኢ፣ ዜግነት ዝብል ኣርእስቲ ክገልጾ ወይ ከብርሆ ከሎ ባህላዊ ስምዒት ውርሻ ናይ ሓበራዊ መበቆል እዩ ዝብሎ። መጽሓፍቲ ኮነ ምሁራት ብኣንደበቶም ንብሄር ክገልጽዎ ከለዉ ሚእቲ ካብ ሚእቲ ተመሳሳሊ ገይሮም ኣይገልጽዎን እዮም። ብዝያዳ ኣብ ፖለቲከኛታትን ማሕበራውያንን ናይ ስነ ኣእምሮ ምሁራትን ዘሎ ኣጠማምታ። እንግሊዛዊ ጸሓፍን ፖለቲከኛን ኣንድረው ሃይውድ ንብሄር ብዓይኒ ፖለቲከኛታት ባህላውያን ወይ ማሕበራውያንን ናይ ስነ ኣእምሮ ምሁራንን ክትንትኖ ከሎ ብሄር ብፖለቲከኛታት ሕብረተሰባት ናይ ገዛእ ርእሶም ላዕላውነት ንኸለዎም ኣብ ባህላዊ ዝተሰረተ ብፖለቲካዊ ኣገባብ ዝተጠርነፉ እዮም። ብሄር ብስነ ማሕበራውያን ጉጅለ ሰባት ኮይኖም ብመሰረት ማሕበራዊ ቋንቋኦም፣ ባህሎም፣ ሃይማኖቶምን ታሪኾምን ዝተጠርነፉ እዮም። ብሄር ብባህላዊ ኣጸዋውዓ ሓደ ሕብረተሰብ ማለት እዩ። ብሄር ብናይ ስነ ኣእምሮ ምሁራን ሰባት ስምዒቶም ዝያዳ ካልእ ሕብረተሰብ ኣብ ሓደ ሕብረተሰብ ናይ ዋንነት ስምዒት ክፈጥረልና ከሎ እዩ። ንሓደ ሕብረተሰብ ሓደ ብሄር እዩ ክትብሎ እንተኮይንካ እንታይ ዘማልአ ምስ ዝኸውን እዩ። ቁፅሪ ሓደ ቋንቋ ክህልዎ ኣለዎ ሚእቲ ካብ ሚእቲ። ቁፅሪ 2 ሓደ ባህሊ ክህልዎ ኣለዎ 95 ካብ ሚእቲ። ቁፅሪ 3 ኣብ ሓንቲ ሃገር ክቕመጥ ኣለዎ 95 ካብ ሚእቲ። እዘን ሰለስተ ዳርጋ ብኩሎም ምሁራት ይኹኑ መጽሓፍቲ ተቐባልነት ዘለዎም ኮይነን ጸኒሐናኒ። ዝበዝሕ ሃገራት እውን ኣብዚ ተመርኪሰን እየን ዝጥርንፎም። ኣብ ባይታ ዝበዝሕ ግዜ ቋንቋ ዝያዳ ባህሊ ዝዓበየ ጸላው ናይ ብሄር ኮይኑ እውን ክጸንሐና ክእል እዩ። ብዝያዳ ከም ዝርዝር ናይ ዊኪፔድያ ዋላካ ዊኪፔድያ ትርጉም ብሄር ኣብ ትገልጸሉ መሰረት ብሄር ባህሊ ምዃኑ ትግለጾ ኣብ ገለ ዝርዝራት ግን ንቋንቋ ቀዳምነት ሂባ ንብሄራት ከም መጎጀሊ ተጠቒማትሉ ኣላ። ብዘይብኡ ዝበዝሓ ብሄራት ዓለምና ብቋንቋን እየን ዝጽውዓ። ኣብ ገለ ውሕድ ሓበሬታታት ንኣብ ዝተፈላለየ ሃገር ዘሎ ሕብረተሰብ ከም ሓደ ብሄር ገይሮም ዝገልጹ ጽሑፋት እውን ኣለዉ። ብዝያዳ ብገለ ውሕዳት ናይ ስነ ማሕበራዊ ምሁራት በቲ ኢትኒክሲቲ ዝብል ቃል ናይ እንግሊሽ ክጥቀሙ ከለዉ። ስለዚ እቲ 5 ሚእታዊት ከም ርእይቶይ ኣብ ባህልን ግዝኣትን ኣጉዲለያ። ስነ ማሕበራውያን ካብቲ ትርጉም ናይቲ ቃል ተበጊሶም ከይኮኑ ኣይክተርፉን እዮም። ኣብ ፖለቲካ ግን ግድን እዮም ሓደ ብሄር ኣብ ውሽጢ ሓንቲ ሃገር ዝርከቡ። እዚ ናይ እንግሊሽ ኢትኒክሲቲ ዝብል ቃል መበቆሉ ናይ ግሪክ እዩ። ኤትኖስ ኮይኑ ተመሳሳሊ ባህሊ ዘለዎ ሕብረተሰብ ማለት እዩ። እዚ ሚእታዊት ሂብዮ ዘለኹ ውልቃዊ ትዕዝብተ እምበር ዝተጠቀምኩሉ ምንጪ የብለይን። እዘን ሰለስተ ከም ቀዳማይ መምዘኒ ወይ መመመይ ናይ ሓደ ብሄር ክንሪአን ንኽእል ኢና። ናብ ተወሰኽቲ መመመይ ምስ ንቕጽል ቁጥሪ 4 ሃይማኖት 25 ካብ ሚእቲ። ሃይማኖት ኣብ ውሕድ ዘይኮነ መግለጺታት ወይ ሓበሬታታት ከም መመመይ ብሄር ምዃኑ ዝገልጹ ክንረክብ ንኽእል ኢና።
እዚ ግን እቶም ናይ ስነ ማሕበራዊ ምሁራት ነቲ ኢትኒክሲቲ ዝብል ቃል ናይ ብሄር ክጥቀሙ ከለዉ እዩ። እሶም እውን ሓደ ግዜ ክንጥቀመሉ ንኽእል ኢና እዮም ዝብሉ እምበር ብርግፅ እዩ ኣይብሉን። ስለዚ ብሄር ኣብ ፖለቲካዊ ኣተሓሳስባን ሃይማኖት ከም መዐቀኒ ኣይጥቀመሉን እዩ። ከም ውልቃዊ ትዕዝብተይ ሃገራት ዓለምና ንሃይማኖት ከም መምዘኒ ናይ ብሄር ዘይጥቀማሉ ሃይማኖት ናይ ውልቂ ካብ ዝብል እምነት ተበጊሰን ክኾና ክእላ እየን። ምናልባት ከም በዓል ኢራን ንሃይማኖት ሙስሊም ከም ሃገራዊ መንነት ወይ ሃገራዊ ክብረን ዋላ ደኣ ይረኣይኦም እምበር ሓደ ግዜ ብሄር ብመሰረት ቋንቋን ባህልን ምስ ተጠርነፈ ኣጋጣሚ ኮይኑ እቲ ብሄር ናይ በይኑ ሃይማኖት ክጸንሖ ይኽእል እዩ። ኣብ ትሕቲ ኢትኒክ ግሩፕ ዝብል ኣፀዋውዓ ንኣብ ዝተፈላለዩ ሃገራትን ኣህጉርን ዘለዎ ሕብረተሰብ ኣብ ድሕረ ባይታ መንነቶም ተመሊሱ ሓደ ገይሩ ክጽውዖም እውን ይኽእል እዩ። ንኣብነት ኣይሪሻውያን፣ ኩርዳውያን፣ ሓበሻውያን፣ ኢንድያን ክነልዕል ንኽእል። ክንዩ ኣፍሪካን፣ ኤስያን ወዘተ። ኣብዚኦም ሃይማኖት ከም ቀንዲ መግለጺ ኣይተጠቕመሉን። ኤትኒክ ግሩፕ ኣብ ፍሉይ ታሪኻውን ባህላውን መንነት ናይ ሕብረተሰብ ዝተመርኮሰ እዩ። ቁጽሪ 5 ዋላ እኳ ኣብ ብሄር ንሕብሪ ቆርበት ዝምልከት ጽሑፍ ብዙሕ ኣይርከብ፣ ብተግባር ግን ብዙሓት ሃገራት ከም መምዘኒ ይጥቀማሉ እየን። ብዝያዳ ምዕራባውያን ኣብ ኤትኒክ ግሩፕ ሓደ ብሄር ግድን ኣይኮነን ብዘርኢ ብዝምድና ወይ ብስጋ ሓደ ክኸውን ዘለዎ። ንብሄር እቶም ዝዓበዩ ካብ ማሕበራዊ መንነት ዝፈልይዎ ስጋዊ ወለዶን ዶብ ዘይብሉ ብምዃኑን እዮም። ከምኡ እውን ሃይማኖት ኣብ ግምት ክኣቱ ይኽእል እዩ። ምክንያቱ ሃይማኖት ንመንነት ሓደ ካብ ቀንዲ መለለይኡ ስለ ዝኾነ። ኖርዌጃዊ አንትሮፖሎጂስት ፕሮፌሰር ፍሬደሪክ ባትስ ብሄራዊ መንነት ካብ ማሕበራዊ መንነት ፍልይ ዘብሎ ክንዮ ባህርያዊ ሓበራዊ ሓሊፉ ዋላ ኣብ ረብሓታት ውልቀ ሰባት ዝምርኮስ ክኸውን ስለ ዝኽእል እዩ ዝብል ሓሳብ ኣብ 1969 ኣቕሪቡ ነይሩ። ኣብ ቋንቋና ብሄር ሓንቲ ቃል እያ ዘላታ። ኣብ እንግሊሽ ከምቲ ኣቐዲምና ዝረኣናዮ ክልተ ቃል ኔሽን ኤትኒክሲቲን ኢልና ንፈልዮ። ካብዚ ንርድኦ እንተሎ ብዙሓት ቃላት ናብ ትግርኛ ክትርጎሙ ከለዉ ብመጠኑ ፍልልይ ከለዎም ሓደ ቃል ስለ ንጥቀመሎም ኣብ መንጎ ሰባት ዘይምርድዳእ ይፈጥሩ እዮም። ንኣብነት ናጽነት ኣብ ትግርኛ እታ እንኮ መፀውዒት ክትከውን ከላ ኣብ ቋንቋ እንግሊሽ ፍሪዶም ኤንድ ኢንዲፔንደንስ ኢሎም ፈላልዮም ንናጽነት ይጽውዕዋ። ኣብ ትግርኛ ሓንቲ ዜግነት ክንጥቀም ከለና ኣብ ቋንቋ እንግሊሽ ሲቲዝንሺፕ ኤንድ ናሽናሊቲ ኢሎም እዮም ዝፈላልይዎ። ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ። ኣብ ኤርትራ ዘሎ ብሄር ልክዕ ናይ ብሄር መምዘኒ ዲ ተጠቒሙ ተጓጃጂሉ። ኣብ ብሄር እቶም ቀዳሞት ረቋሕቲ ዝጥመቱ ቋንቋን ባህልን እዮም። ኣብ ኤርትራ ዘለዋ ብሄራት ነያናየን ቀዳምነት ሂበን ተጠርኒፈን ኣፍልጦ የብለይን። እቲ እንኮ ርግፀኛ ዝኾነሉ ብፖለቲካዊ ጥርናፌ ከም ዝተጠርነፋ እዩ። ብዘይካ ራሻይዳ እተን ኣለዋ ዝበሃላ ብሄራት ኤርትራ ከም ናይ ዝበዝሕ ብሄራት ዓለም ኩለን ብቋንቋን እየን ዝጽውዓ። በዚ ርኢኻ ቋንቋ ከም ቀዳምነት ሂበን ተጠርኒፈን ከይትብል ኣብ ሃገራዊ ፌስቲቫል ኤርትራ 9 ብሄራት ዝበሃላ ቋንቋን ዘይኮና ዘላልያ ባህለን እየን ዘንጸባርቓ። ካብዚ ተበጊሰ ከም ግምተይ ብሄራት ኤርትራ ብቋንቋንን ባህለንን እየን ተጠርኒፈን። ግዝኣታዊ ዶብ ወይ ሃገር ከም ርዱእ ወሲደ። እዚ ሰለስተ እቲ ቀንዲ ዘተኣማምን መምዘኒ ወይ መጎጀሊ ናይ ብሄር እዩ።
ብዙሓት ኣሕዋት ጀበርቲ ብሄር ኢና ዝብሉ ኣለዉ። ብኸመይ ኢልካዮም ዝበዝሑ ሃይማኖቶም እዮም ከም መምዘኒ ዘቕርብዎ። ኣብ ጣውላ ሃይማኖት ከም መማያየጢ ክቐርብ ሽግር የብሉን። ምናልባት ግን ኣብ ከም በዓል ዊኪፔድያ ኮነ ብዙሓት ፖለቲከኛታትን ሃገራትን ኣብ ተግባር ኣይሰርሕሉን እዮም። ምናልባት ምስ ናይ ስነ ማሕበራውያን ኣብ ጣውላ ቀሪብካ ንኽትዘራረብ ዝቐለለ ክኸውን ይኽእል እዩ። ንምዝኽኻር ዝኣክል ኣብ ኤርትራ ዘሎ ብሄራዊ ጥርናፌ ፖለቲካዊ ጥርናፌ እዩ። ከምኡ እንተኾይኑ ሓደ ቋንቋን ባህልን ሃልይዎም ዝተፈላለየ ሃይማኖት ዘለዎም ሕብረተሰባት ተዛረብቲ ትግረ፣ ቢልየን፣ ሳሆን ኩናማን እውን ናይ ገዛእ ርእሶም ብሄር ክህልዎም ኣለዎ። ኣብ ብዙሕነት ብሄር ተቃውሞ የብለይን እንተኾነ ስነ ሞጓታዊ ክኸውን ኣለዎ። እንተዘይኮይኑ ብሄራት ጽባቐ ወይ ስልማት ሓንቲ ሃገር ኮይነን እየን ዝስምዓኒ። ቋንቋ ኣብ ምልክት ሕቶ ኣይኣቱን እዩ። ምናልባት ጀበርቲ ንባህሎም ከም ስነ ሞጎት ኣብ ጣውላ ሒዞም ክቐርቡ ይኽእሉ እዮም። እንተኾነ ካብ ከምኦም ተዛረብቲ ትግርኛ ዝተፈለየ ባህሊ ድዩ ዘለዎም መጽናዕቲ ከድሊ እዩ። እቲ መጽናዕቲ ኣብቲ ኣብ ገጠር ዝቕመጥ ናይቲ ሕብረተሰብ መበቆል ባህሊ ዝኾነ ሕብረተሰብ ክኸውን ኣለዎ። ምኽንያቱ ዘበናውን ባህላውን ዝተፈላለየ እዩ። ከም ኣማራጺ ሕብረተሰብ ኤርትራ ጀበርቲ ይኹኑ ካልኦት ነናቶም ጥርናፌ ክህልዎም ዝደልዩ እቲ ዝበለጸ ብመንነት ምጉጅጃል እዩ። ምኽንያቱ መንነት ነቲ ሞጎቶም ብመገዲ ሃይማኖት ንጹርን ተቐባልን ስለ ዝገብሮ። እንተኾነ ኣብ መንነት ዶብ ወይ ግዝኣት ትርጉም ስለ ዘይብሉ ዶባት ሰጊሩ ኣብ ሕብረተሰባት ዝገደደ ሕንፍሽፍሽ ንኸየልዕል ምጥንቃቕ ኣገዳሲ እዩ። ንምጥንቃቕ ሰብ ሰርሖም ሕግታት ምስ ተቐውም እቲ መንነት ዝብል ሽም እውን ካብ ኣገልግሎት ወጻኢ ክኸውን እዩ። ተወሳኺ ኣብ ዓለም ብዙሓት ብሄራት ምዃኖም ዝኣምኑ ልዕላውነት ብሄሮም ንምርግጋጽ ኣብ ቃልሲ ዝርከቡ ሕብረተሰባት ኣለዉ። እዚኦም ብሄር ንክኾኑ እቲ ሓንቲ ትጎድሎም ሃገር ምዃና እዮም ዝኣምኑ። ገለ ካብዞም ሕብረተሰባት ምስ እንርኢ ኩርዲ ኣብ ቱርኪ፣ ኢራን፣ ኢራቅን ሶርያን ስደትን ፋሕ ኢሎም ኣለዉ። ኣብዚ ግዜ በብናይ ሃገሮም ብሄር እዮም ዝጽውዑ። ብሄር ኩርዲ ኢራቅ፣ ብሄር ኩርዲ ሶርያ እናተባህሉ። እዚ መፀውዒ ክቕበልዎ ስለ ዘይከኣሉ ሉዓላዊት ናይ ብሄሮም ሃገር ንምምስራት ኣብ ቃልሲ ይርከቡ። ብዝሒ ህዝቦም ካብ 30 ክሳብ 45 ሚልዮን ምዃኑ ይግምገም። ስለዚ ናይ ገዛእ ርእስኻ ግዛት ምስ ሓዝካ ኢኻ ሓደ ብሄር ትኸውን። ብዘይካ ኩርዲ ብዙሓት ብሄራት ከም ዘለዉ ዊኪፔድያ ኣብ ስቴትለስ ነሽን ኣብ ዝብል ኣርእስቲ ኣብ ገጻቱ ዘርዚርወን ኣሎ። ነዚአን ክዝርዝረን ከሎ ናይ ገዛእ ርእሰን ግዝኣት ሃልይዎን ከም ብሄር ክቆማ ዝግበአን እዩ ዝብለን። ዊኪፔድያ ንሕብረተሰብ ኦሮሞ ኣብ ኢትዮጵያን ኬንያን ዝርከቡ እውን ምተገበኦም እዩ ዝብሎም። ብፍሉይ ሃይማኖቶም ክርስቲያን፣ ሙስሊምን ዋካፋናን ምዃኖም ገሊጽዎም ኣሎ። ኣብዚ ሃይማኖት ከም መዐቀኒ ኣይተጠቐመሉን። ዋላ ኣብ ናይ ኩርድን ካልኦት ብዙሓት ሕብረተሰባትን ኣቕሪብዎ ዘሎ ሃይማኖት ከም መምዘኒ ኣይተጠቐመሉን። ናይዞም ሕብረተሰብ ጠባዮም ኣብ ዝገልጾ ግን ዝተፈላለየ ሃይማኖት ዘለዎም ሕብረተሰባት ንሃይማኖቶም ኩሉ ይዝርዝሮ እዩ። ኣብ መወዳእታ ክብሎ ዝደሊ እዚ ጽሑፍ ካብ ዝተፈላለየ ጽሑፋት ተመርኪሰ ዘቕረብኮ እዩ። ድሒረ ካብቲ ጽሑፋት ተበጊሰ ብንጹር ውልቃዊ ርእይቶታተይ ኣእትየ ኣለኹ። ብዝያዳ ንብሄር ምስ ናትና ሕብረተሰብ ከዛምደሉ ኣብ ዝደለኹ። ስለዚ ክቡራት ሰማዕቲ ንስኹም እውን ዝኾነ ርእይቶ ክትጽሕፉለይ ትኽእሉ ኢኹም። ክቡራት ተኸታተልቲ ናይ ሎሚ ጻንሖትና ነዚ መስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።